ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ሰንበት 2 ነሓሰ 2015 ምስ ተዳለወ መደባትና ንላለየኩም። ፈለማ ከም ልሙድ ዜና ክቐርብ እዩ። ካብኡ ቀጺሉ መደብ ሰንበት ምዝንጋዕ ክስዕብ እዩ። ብድሕሪኡ ነፍሲ ወከፍ ሰንበት ብመንእሰያት EYSC እናተዳለወ ዝቐርብ መደብ ከነስዕብ ኢና። ክሳብ ፍጻሜ መደብና ኸኣ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ሰንበት 2 ነሓሰ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ካብ ሱዳን ውሕስነት ብዘይብለን መካይንን ስስዐ ብዝወረሮም ደላሎን ተደፊኦም ናብ ሊብያ ኣብ ልዕሊ ዘምርሑ ዘለዉ ኤርትራውያን ዝወርድ ዘሎ ሰብኣዊ ሃስያ ይዛይድ ምህላው ተገሊጹ። እቶም ካብ ግሪክ ብመቄዶንያን ሰርቢያን ኣቢሎም ናብ ምዕራባዊ ኤውሮጳ ክኣትዉ ዝፍትኑ ዘለዉ ኤርትራውያን ስደተኛታት ዘጋጥሞም ዘሎ ሓደጋታት ኣሰካፊ መልክዕ እናሓዘ ይመጽእ ምህላው ተሓቢሩ። ኣርእስታት ዜና ክትከታተሉ ጽኒሕኩም፣ ዝርዝራቱ እንሆ። ካብ ሱዳን ውሕስነት ብዘይብለን መካይንን ስስዐ ብዝወረሮም ደላሎን ተደፊኦም ናብ ሊብያ ኣብ ልዕሊ ዘምርሑ ዘለዉ ኤርትራውያን ስደተኛታት ዝወርድ ዘሎ ሰብኣዊ ሃስያ እናዛየደ ይመጽእ ምህላው ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ኣብ ሓንቲ ዝኣረገት ናይ ጽዕነት መኪና ተጸፍጺፎም ናብ ሊብያ ዘምርሑ ዝነበሩ ኤርትራውያን እታ ተጻዒኖሙላ ዝነበሩ መኪና ድሕሪ ናይ ሰለስተ መዓልታት ጉዕዞ ድሕሪ ምብልሻዋ ሰለስተ ደቂ ኣንስትዮ ዝርከብኦም ልዕሊ 13 ዜጋታትና ብጽምእን ጥሜትን ህይወቶም ከም ዝሰኣኑ ዘመልከቱ ምንጭታትና ኩነታት ናይቶም ዝተረፉ ስደተኛታት ዛጊት ንጹር ብዘይምህላው ቁጽርቶም ህይወቶም ዝሰኣኑ ኤርትራውያን ስደተኛታት ክውስኽ ከም ዝኽእል ዘለዎም ስክፍታ ገሊጾም። እቶም ስደተኛታት ሒዞምዎ ዝነበሩ እኽለ ማይ ዘይእኹል ብምንባሩን ኣብ ሓጺር እዋን ብምውድኡን ሓሙሽተ ካብኣቶም ሽዑ ንሽዑ ህይወቶም ክስእኑ እንከለዉ እቶም ዝተረፉ ካልኦት ከኣ ብዘይ ዝኾነ ረዳእን ቀረብን ንሽዱሽተ መዓልታት ኣብቲ ናብ ቤንቃዚ ቅድሚ ምብጻሕካ ዘሎ ኣጻምእ እንከለዉ ተመሳሳሊ ዕጫ ከም ዝገጠሞም ምንጭታትና ኣረጋጊጾም ኣለዉ። ነጋዶን ኣሰጋገርትን በቲ ዝዓርግ ዘሎ ዋሕዚ ኤርትራውያን ስደተኛታት ናብ ሊብያ ሰሲዖም ዝኣረጋ መካይን ልዕሊ ክጸርኦ ዝኽእል ኣብዝሒ እናጸዓኑን ልዑል መጠን ገንዘብ እናኽፈሉን ንሓያሎ ኤርትራውያን ስደተኛታት ናብ ኣጻምእ ይፍንዎም ከም ዘለዉ ዝግለጽ ኮይኑ ከም ሳዕቤኑ ሓያሎ ዜጋታትና ኣብ መንገዲ ብዘጋጥሞም ዘሎ ሓደጋታት መካይን ከምኡውን ጽምእን ጥሜትን ህይወቶም ይስእኑ ምህላዎም ይፍለጥ። ኣብ ተመሳሳሊ ጉዕዞ ብኣሰጋገርቲ ዝተፈላለየ ኣካላውን ጾታውን ዓመጻት ናይ ዝወርደን ኤርትራውያን ደቂ ኣንስትዮ ቁጽሪ እውን ይዛይድ ምህላው ዝሓበሩ ምንጭታትና ኣብቲ ከባቢ ይሕይል ብዘሎ ናይ ጭውያ ተግባራት እውን ሓያሎ ኤርትራውያን ይስወሩ ከም ዘለዉ ኣፍሊጦም። ስርዓት ህግደፍ ነቶም ጸቕጢ መሪርዎም ዝስደዱ ዘለዉ ኤርትራውያን ዘይምሕላቕ ከም ንቡር ወሲዱ ነቶም ኣብ መርበባት ንግዲ ደቂ ሰባት ባዕሉ ዘዋፈሮም ኣሰጋገርትን ደላሎን ናብ ሕጊ ከቕርቡ ዝሓትት ዘስደምም ጠለብ ኣብዚ ቅንያት እዚ ናብ ባይቶ ጸጥታ ውድብ ሕቡራት ሃገራት ምስዳዱ እውን ይፍለጥ። እቶም ካብ ግሪክ ብመቄዶንያን ሰርቢያን ኣቢሎም ናብ ሃገራት ምዕራባዊ ኤውሮጳ ክኣትዉ ዝፍትኑ ዝበዝሑ ኤርትራውያንን ሶርያውያንን ምዃኖም ዝንገረሎም ስደተኛታት ዝሓልፍዎ ዘለዉ መሰናኽላትን ዘጋጥሞም ዘሎ ሓደጋታትን ኣሰካፊ መልክዕ እናሓዘ ይመጽእ ምህላው ተገሊጹ። ብዝሒ ናይዞም በዘን ሃገራት ኣቢሎም ናብ ምዕራባዊ ኤውሮጳ ዝኣትዉ ዘለዉ ስደተኛታት ኣብዚ ዓመት እዚ ኣዝዩ ዛይዱ ከም ዘሎ ዘመልክት መጽናዕታዊ ጸብጻባት ኣምኒስቲ ኢንተርናሽናል ዛጊት ልዕሊ 60,000 ስደተኛታት ካብ ግሪክ ብመቄዶንያን ሰርቢያን ኣቢሎም ናብ ዝሓሸ ቁጠባ ዝውንና ሃገራት ምዕራብ ኤውሮጳ ከም ዝኣተዉ የረድኡ። እቶም ስደተኛታት ኣብ መቄዶንያ ምስ በጽሑ ናብተን ብናህሪ ዝጓዓዛ ባቡራት ክሳፈሩ ኣብ ዝህቅንሉ ከቢድ ኣካላዊ ሃስያ ክገጥሞምን ኣብቲ ከባቢ ብዝርከቡ ዕጡቓት ጉጅለታት ክጭወዩን ክራሰዩን ከምኡውን ኣብ ልዕሊ ስደተኛታት ጽልኣት ብዘለዎም ሰባት ክጋፍዑን ምርኣይ ልሙድ ኮይኑ ምህላው እዩ ዝግለጽ። እቶም ብመቄዶንያን ሰርቢያን ኣቢሎም ናብ ምዕቡል ክፋል ኣህጉር ኤውሮጳ ዘምርሑ ስደተኛታት ዝሓልፍዎ ዘለዉ ጸገማት ካብቲ ስደተኛታት ኣብ ማእከላይ ባሕሪ ዝሓልፍዎ መከራ ዝሰንፍ ከም ዘይኮነ ዘመልከቱ ናይ ቀረባ ተዓዘብቲ፣ እቲ ተርእዮ ግን ዛጊት ካብ ሸፈነን ኣትኩሮን ማዕከናት ዜናን ተሓለቕቲ ሰብኣዊ መሰላትን ኣርሒቑ ከም ዘሎ እዮም ዝወቕሱ። ክሳብ ሕጂ ድልዱል መንግስታዊ መሳርዕ ከም ዘይወነነት ዝንገረላ መቄዶንያ፣ ንድሕነት እቶም ብመሬታ ዝሓልፉ ስደተኛታት ከተውሕስ የጸግማ ምዃኑ በቲ ሓደ፣ ብቁጠባዊ ውድቀት ተሰኒፋ ዘላ ግሪክ ከኣ ንዋሕዚቶም ናብ ሃገራ ዝኣትዉ ዘለዉ ስደተኛታት ከተአንግድ ትጻገም ምህላዋ ድማ በቲ ካልእ፣ ንሰብኣዊ ኩነታት ስደተኛታት እቲ ከባቢ ብኣሉታ ክጸልዎን መሰረታዊ ጠንቂ ይኸውን ከም ዘሎን እዮም ዝተፈላለዩ ወገናት ዘተሓሳስቡ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ምስ ተረፈ መደባትና ንሓድገኩም። ሰናይ ምስ ኩልና። ገበል ኣትዩ ገዛይ ደም ዝገበለ ንእሽተኹን ዓብዪ ምውሓድ ዝለመደ ሪት ህይወት ዝጣመር ሕብሩ እናቐየረ ዓለም ዘታለለ ሰብ እየ እናበለ ይኣክል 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 ድሓሩ ኸይገድድ ሰብ ይጠፍእ ኣሎ ዓገብ እባ ንበል ኣቕሓ መኣስ ኮይኑ ዝግዛእ ዝሽመት ፍጡር ወዲ ኣዳም ዝግብኦ ክብረት ዓገብ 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 ትለዓል እንዶ ህዝበይ ትለዓል እንዶ ትለዓል እንዶ ህዝበይ ትለዓል እንዶ ውሉድካ ክጠፍእ ከሎ ሓውኻ ክጠፍእ ከሎ መንደሎይ ህዝበይ ውሽጡ ዘይቆሰለ ነዛ ኤረ ዓደይ መንከ ዘይከፈለ ንፍትሕን ቅዋምን ሕድሪ ጀጓኑና ዘይኣምን ዘይትግብር ገበል ኣትዩ ቤትና ይኣክል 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 ስለሳ ዓሎት ገበል ዝኣመነ ማይ ከም ዝሓቆነ ሕብሩ ነፋሒቶ ዘመድ ናይ ተመነ ከጽንታ ዝዓደይ ቀደም ዝወጠነ ዓገብ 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 ትለዓል እንዶ ህዝበይ ትለዓል እንዶ ትለዓል እንዶ ህዝበይ ትለዓል እንዶ። ሰንበት ምስ ድምፂ መድረኽ። ሰላምታና ኣብ ዘለኹሞ ውሽጢ ሃገር ከምኡውን ኣብ ወጻኢ ሃገር ብምዃን ንመደባት ሰንበት ምስ ድምፂ መድረኽ ትከታተሉ ዘለኹም ሰማዕትና ከመይ ቀኒኹም? ሎሚ እውን እናዘናግዐ ፍልጠት የቕስም እዩ ዝበልናዮም ትሕዝቶታት ሒዝና ክሳብ ዝተመደቡልና ግዜያት ምሳኻትኩም ክንህሉ ኢና። ብጽሞና ክትከታተሉና እናዓደምና እምበኣር መደብና በዛ ትስዕብ ደርፊ ኣሃዱ ክንብሎ ኢና። ሰናይ ምክትታል። ዝነበርና በዓልቲ ኣበይ ተሰዊራ ዛውያ ጽብቕቲ ኣይ ኣሃ ዝብለኒ ዘሎ እንዳመሰለኒ ሰኒፈልኪ ጽምዋ ቀቲልኒ ሰኒፈልኪ ጽምዋ ቀቲልኒ ሰኒፈልኪ። ተሰኪመ፣ ተረኺበየን ጥሪትኩም ለኪመ። ሻምብቆይ ሃሪመት ክትምለስኒ ዶ እንዳበልኩ እየ መጓሰይ ዝኸዶ፣ እንዳበልኩ እየ ባሕርን ጣሕርን ዝወርዶ፣ እንዳበልኩ። እቶም ዓድና ብምራት በቕሊ ዝወዓሉ፣ ሸገይ ኣብሉኽ ንዓይ ከሻቕሉ። እቶም ዓድና ኣንጊሆም ክወፍሩ ምስ ማሎም፣ ኣወዳቶም ባሎ ባኽዕላሎም። ሒማይ፣ ሒማ ፈለማ ብናፍቖት ክስ ልበይ ተዓዚማ። ሒማይ፣ ሒማ ፈለማ ብናፍቖት ክስ ልበይ ተዓዚማ። ሒማይ፣ ሒማይ። ኣቲ ሒማየ ፍቕሪ ፈለማ ዓርኪ ሞጓሰ ሒማየ እስኪማ ለሚትክየሮ ለሚትክየሮ ናብራ ከተማ እንታይ ደኣ ዶንጊ ቅልቅል ምባል ቃቢኒ ኣይትምለስን ዲኺ ኣይትመጽን። ኣንቲ ሒማየ፣ ሒማየ እስኪማ፣ ዓርኪ ሞጓሰ፣ ፍቕሪ ፈለማ፣ ለሚትክዮ ዶ፣ ለሚትክዮ ዶ ናብራ ከተማ? እንታይ ደኣ ዶንጊኺ ቅልቅል ምባል ኣቢኺ፣ ኣይትመጽን እንዲኺ ኣይትናፍቕን። ዘኒን እምበር ሎምሲ ዝወዲ ግርማ ዓዲ፣ ልቡ ዝጠፍኦ ፍቕሪ ኸናዲ። ላይላ ይብሉኒ ኣለዉ ክወፍር ክኣቱ፣ ሒማ ጠሊምኪ ፍቕሪ ሸፊቱ፣ ሒማ ጠሊምኪ ፍቕሪ ሸፊቱ፣ ሒማ ጠሊምኪ። እቲ ጥዑም ድምፅኺ ምስ ሻምብቆይ ክቃነ፣ ዕዋኑ ኮይነ ናፊቐዮ ኣነ። ዳግም ንራኸብ ንዕንሳነ፣ ክሓስኒ ምለስዮ ዘመነ፣ ክሓስኒ ምለስዮ ዘመነ፣ ክሓስኒ። እቶም ዓድና ብምራት በቕሊ ዝወዓሉ፣ ቆንጆ ያብሉኺ ንዓይ ከሻቕሉ። እቶም ዓድና ኣንጊሆም ክወፍሩ ምስ ማሎም፣ ኣወዳቶም ጓሎም ባኽዕላሎም። ሒማየ፣ ሒማ ፈለማ ብናፍቖት ክስ ልበይ ተዓዚማ። ሒማየ፣ ሒማ ፈለማ ብናፍቖት ክስ ልበይ ተዓዚማ። ሒማየ በጃኻ ደናፊቐልኪ፣ ንዕትቕልቀል ዝዓይነይ ክርእየኪ። ሒማየ በጃኺ ሳንዳ ናፊቐልኪ፣ ሕሉፍና ክንዝክር ነዛ ልበይ ክበኪ። ሒማየ በጃኺ ንብረታ መኽኒኽባ፣ ኣብቲ ጽላል ገባ ክለዋግዕ ንዕባ። ዓይኖማ ገለባ ግበሪ፣ ዓይኖማ ንስለ ፍቕሪ፣ ዓይኖማ ሒማየ እስኪማ፣ ዓይኖማ ፍቕሪ ፈለማ፣ ዓይኖማ ዛውያየ ገሪማ፣ ዓይኖማ ዛውያየ ገሪማ። ሒማየ በጃኺ ኣደይ ናፊቐልኪ፣ ንዕተቐልቀል ዝዓይነይ ክርእየኪ። ሒማየ በጃኺ ሳንዳይ ናፊቐልኪ፣ ሕሉፍና ክንዝክር ገሚዐ ልበይ ክበኪ። ሒማየ በጃኺ ንብረታ መኽኒኽባ፣ ኣብቲ ጽላል ጋባ ክንዋግዕ ንዕባ። ዓይኖማ ገለባ ግበሪ፣ ዓይኖማ ንስለ ፍቕሪ፣ ዓይኖማ ሒማየ እስኪማ፣ ዓይኖማ ፍቕሪ ፈለማ፣ ዓይኖማ ዛውያየ ገሪማ፣ ዓይኖማ ዛውያየ ገሪማ። ሒማየ በጃኺ ኣደይ ናፊቐልኪ፣ ንዕተቐልቀል ዝዓይነይ ክርእየኪ። ሒማየ በጃኺ ሳንዳይ ናፊቐልኪ፣ ሕሉፍና ክንዝክር ገሚዐ ልበይ ክበኪ። ሒማየ በጃኺ ንብረታ ኣብ ናይ ሕቶ ሰንበት መደብና ናይዛ ትስዕብ ንምሉእ ሓሳብ ናይዛ ምስላ ክትምልኡ ኢና ዕድል ክንህብ። ብሽንቲ ኣንጭዋ እተነድቀ መንደቕ። ሕቶ ደግሞ እየ። ብሽንቲ ኣንጭዋ እተነድቀ መንደቕ። ክሳብ ኣብ መዛዘሚ ናይ መደብና ንመልሲ ምምላእ ናይዛ ምስላ ንህበኩም። እስከ መልሳ ረኺብና ንጽናሕ። ተኸታታሊት መደብና ሰማይት ሃብቶም ሕጉሳት ክንከውን ዝሕግዙና ነጥብታት ልኢኻትልና ኣላ። ኣኽብሮታዊ ምስጋናና ድሕሪ ምቕራብ ተሳትፎ ከይፍለየና ነዘኻኽር። ሕጉስ ንኽትከውን፣ ቀዳማይ፣ ወትሩ ምጭናቕ ገዲፍካ ሓጎስ ምረጽ። ኩሉ ግዜ ኣእምሮኻ ኣብ ዘጨንቑኻ ነገራት ምስ ትጽመድ ሓጎስ ክትረክብ ዝከኣል ኣይኮነን። ስለዚ ንኣእምሮኻ ከየጨነቕካ ሓጎስ ብምሃብ ንሽግራትካ ክትፈትሕ ጸዓር። ካልኣይ፣ ምስጋና ማዕብል። ንዝግበረልካ ነገራትን ሓለፋታትን ጥራሕ ዘይኮነ፣ ንዘለካ ነገራት ወትሩ ኣመስግን። ብዘለካ እዋናዊ ትሕዝቶ እውን ተመስገን ምባል ኣማዕብል። ሳልሳይ፣ ንይቕሬታ ኣብ ልብኻ ኣሕድር። ይቕረ ምባል ኣዘውትር። ይቕረ ምባል ናይ ድኽመት ምልክት ዘይኮነ፣ ናይ መንገዲ ዓወት ናይ መጀመርያ ስጉምቲ እዩ እሞ፣ ይቕረ ምባልን ይቕሬታ ምቕባልን ኣዘውትር። ራብዓይ፣ ኣሉታዊ ኣተሓሳስባን ስምዒትን ኣወግድ። ኣሉታዊ ኣተሓሳስባ እቲ ቀዳማይ ቀንድን ዕንቅፋት ምዕባለን እዩ። ብተመሳሳሊ ስምዒትካ ወትሩ እወንታውን ካብ ኣሉታዊ ወገን ዝወፀን ምስ ዝኸውን ትፍጽሞ ንጥፈታት ምስትውዓልካ ኣየጉድልን። ሓሙሻይ፣ ንገንዘብ ኣይትገዛእ። ገንዘብ ሓጎስ ክገዝእ ከም ዘይክእል ዘክር። ብዙሓት ሰባት ሓጎስ ብገንዘብ ዝርከብ ይመስለና፣ እዚ ግን ሓቅነት የብሉን። ልክዕ እዩ፣ ገንዘብ ኣዝዩ ኣገዳሲ ነገር እኳ እንተኾነ፣ ንሓጎስ ክገዝእ ግን ኣይክእልን እዩ። ስለዚ ብገንዘብ ኣይትገዛእ። ሽዱሽተ፣ ምሕዝነትን ሕውስ ባህርያትን ኣማዕብል። ምስ ሰባት ምሕዝነት ምፍጣርን ሕውስ ምዃንን ብዙሕ ብልጫ ኣለዎ። መኻፍልቲ ሽግርካ ዝኾነካ ዓርኪ ወይ እውን መሓዛ ምውናን ናይ ገዛእ ርእሱ ዝኾነ ሓጎስ ኣለዎ። ሻውዓይ፣ ግዜኻ ትርጉም ዘለዎምን ቁኑዕ መንገዲ ኣብ ዘእንፍቱን ነገራት ኣሕልፍ። ግዜ ወርቂ እዩ፣ ኣይጽበየካን ድማ እዩ። እዚ ህይወትና ኣብ ዘለና ግዜ ብእንገብሮም ነገራት ትምራሕ ብምዃና፣ ኣብ ግዜኻ ዝዘራእካዮ ስለ ትዓጽድ፣ ንግዜኻ ኣብ ብሉጽን ጠቓሚ ኣብ ዝኾነ ንጥፈታትን ኣወፍዮ። ካብ ጥበባት ሰንበት። ኣብ ዝሓለፈ ካብ ጥበባት ሰንበት መደብና ሓጻር ዛንታ መዘክረይ ቀዳማይ ክፋላ ኣቕሪብና ነርና። ኣብ ቀዳማይ ክፋል ናይዛ ዛንታ ከም ዝተኸታተልናዮ፣ ሰፋኒት ካብቲ ምስ መሓዛኣ ዝተቋጸራሉ ቦታ ክሪስታል ሆቴል ኣብ ድሕሪ 20 ደቂቕ ዶንግያ ከም ዝበጽሐት፣ ወይዘሮ ጸጋ ኣዲኣን ሰፋኒት ብዝኾነን ዘይኮነን ክጋራጭዋ ከም ዝተረኣያ፣ ነቲ ሰፋኒት ምስ ዓርካ ዳንኤል ንዘለዋ ርክብ እንታይ ትርጉሙ ወወጢኻ ሻ ምስታይ? ነዊሑ ሕጅስ እንታይ ትሓስቡ ዝዓይነቱ ሓዳር ክገብሩ ከም ዘለዎም፣ በዚ ዝተላዕለ ምስ ሰፋኒት ምርድዳእ ከም ዝሰኣና፣ ሰፋኒት ብወገና ነዲኣ ከተረድኣ ብዙሕ ከም ዝጸዓረትን፣ ኣበየናይ ዓይነት ናይ መነባብሮ ደረጃ ክንምርዖ፣ ክልቴና ድሕሪ ምምራቕና ኣብ ኣገልግሎት ከም ዘለና ትፈልጥ እያ ኢላ ንመሓዛኣ ከም ዘዕለለታ፣ ድሓር ግን ሰፋኒት ከም ፍትሕ ኢላ ዝወሰደቶ፣ ኣብ ኤርትራ ኮይና ህይወታ ክትመርሓሉ ትኽእል እኹል ደሞዝ ስለ ዘይነበራ፣ እዝን ካልእን ዘበግሶ ኸኣ ምስ ዳንኤል ካብ ውሽጢ ሃገር ክትወጽእ ከም ዝሓሰበት ነዲኣ ምስ ነገረታ፣ ኣዲኣ ከም ዝሰንበደትን ዘይጽቡቕ ናትኪ ደልየ፣ በጃኺ ክትፍለይኒ ኣይደልን እየ እናበለት ከም ዝበኸየትን ክጠፍእ እየ ዝብል ቃል ከይተስምዕኒ ከም ዝበለታ ኢና ኣብ ቀዳማይ ክፋል ተሰናቢትና። ካልኣይ ክፋል ቀጺሉ ይስዕብ። መዘክረይ፣ ሓጺር ዛንታ ብወይኒ ሱሌማን። ሰንበት 15 ሚያዝያ 2012፣ ገዛ ባንዳ ጥልያን፣ ኣስመራ። ካብ መዘክረይ ካልኣይ ክፋል። ወይኒ ሓፍተይ፣ መን ደኣ እዩ እሞ ክረድኣና ካብ በዓል ማማ ሓሊፉ? ሕጂ ኸኣ ዝገደደ፣ እንታይ እዩ ዘሕርቓ፣ እንታይ እዩ ዘየሕርቓ ምፍላይ ተሸጊረ። ጸርጸር ኮይኑ በቃ። ትማሊ ዝተረፈና ይብሉ። ተጣዒሰ ኸማን። ማማ ሓቀይ ከይትሓዝለይ። እንታይ እሞ ክገብር? 30 ዓመታ ዝቐረበት ጓልኪ ክትቅልቢ መዓስ ደኣ ደስ ኢሉኒ? ኣነ ዶ ሎሚ ምሳኺ ምተቐመጥኩ? ብኣኺ ምተጠወርኩ? ጽባሕ ዘይፈልጥ ኮይነ ክስምዓኪ ግና ኣቲኺ ወጺኺ ትበልኒ። እንታይ እሞ ክገብር? ፈትየ ኣይኮንኩን። ንሓንቲ ወርሒ ብመቑነነይ ምስግጋር ስኢነ እናሃለኹ ከመይ ኢለ ክምርዖ? ንሱ እውን እኮ ከማይ እዩ። ደሓን ሕጂ ግና በዚሑኪ እንድዩ ዋላ ምርሓቕ ይሓይሽ ኢለያ። ኣይትኣምንንን? ብምዝራበይ ኣዝየ ተጣዒሰ። ኣብዛ እግረይ ወዲቓ ብብኽያት፣ በጃኺ ሰፋኒት ጓለይ፣ ከምዚኣ ዘረባ ከይተስምዕኒ። ኣነ ብኣኺ ተጸጊመ ኣይፈልጥን እየ። ዘይጽቡቕ ናይ ውላደይ እየ ደልየ። ዝደለኽዮ ግበሪ፣ ክጠፍእ እየ ትብል ከምዚኣ ዘረባ ከይተስምዕኒ። ብወላዲኺ መሓልለይ ኢላ ፈፈው ኢላ። ሕንቕንቕ እናበለት ዕላላ ዛዚማ ቁሊሕ ምስ በለትኒ፣ ብሓንሳብ ኣዒንታ ንብዓት ዘቕቢቡ ረኣኽዎ። ዘይቀሊል ክነሱ ኣቕሊላ ክትሪኦ ደለኽዋ። ምስ ማማኣ ዝተበሃሃለቶ ተራ ምልልስ ምዃኑ ከረድኣ ፈተንኩ። ሳዕቤን እዚ ንገብሮ ዝጸምለወ ዝምድና ቤተሰብን መቕርብን፣ ባእሲ ውላድን ውሉድን፣ ሓድሕድ ምጭኽኻን ኩሉ ካበይን ብኸመይን ነቒሉ እንተዝዝርዘርሲ፣ ብኸምዚ ቀሊል ዝመስል ነገር ዶ ጀሚሩ ይኸውን? ንበል ሕጂ ማማ ጸጋ፣ ንጓለይ ቁም ነገር ዘይገበረላ ኢለ ንዳንኤል ተጸውጋሉ። ሰፋኒት ንፈታውየይ ኣኽብርለይ ኢላ ትማጎት። ድሕሪ ሞት ሓዉ ደቂ ሓዎም ከየስተማስሉ፣ ሓንቲ መጽሓፍ ክዕድጉ ወይ ንቤት ትምህርቶም ተመላሊሶም ኩነታቶም ክከታተሉ ዘይረኣዩ ሓወቦታት ኣብ እዋን መውስቦን ጣጣን ቱታን በሉ። እቲ ነገር ንስድራ ዳንኤል የቖጥዕ። እንታይ ዘይገበረ ውላድና? ደቂ ሎሚዮም ግዜ ይሃቦም። እንታይ ሒዙ ክምርዖን ክድርዖን ይብሉ። ተናቢቦምን ድሌታቶም ተኸባቢሮም ርሑቕ ዝጠመቱ ሶፍን ዳንኤልን ደረጅኡ ኣመና ለጠቕ ናይ ዝበለ ምጉት ግዳያት ይኾኑ። እቲ ሰንሰለት ናብቲ ዝተሓተ ውድቀት ከይወስደኒ ካብቲ ሃው ዝበልክዎ ኣግለልኩ። ንሓጺር ግዜ ቅድሚ ክልተ ሰሙን ኣቢልና ዝተለዋወጥናያ መጽሓፍ ጋብሪኤል ጋርሴስ ኣልዒልና ጸኒሕና፣ እንታይ እዋንና ብኸመይን ኣይርድኣንን ናብ ዕላል ኣገልግሎት ዶ ምጥያስ ዶ ተመለስና። ትፈልጢ ኢኺ፣ ማማ በይና እያ ትሰርሕ። ምሕጋዝ እሞ ግደፍዮ። ነዛ ምሳኽን ከማስ ወይ ንታክሲ ካብ ማማ እናተጠወርኩ እየ ዝሓልፍ። ብምሉእና ኣሕዋት ካብኣ ኢና ንጽበ። ከምቲ ኩሉ ግዜ ነዕልለሉ ናይ ኩልና ጸገም እንድዩ፣ ከምዚ ኢልካ ክሳብ መዓስ እዩ? ናይ ገዛ ዝመሃሩ ቆልዓ ረኺበ ቁሩብ ነብሰይ ብምኽኣል ከይሕግዛ፣ ናይ ስራሕና ነገር ትፈልጢ ኢኺ። ክንኣቱን ክንወጽእን ኢና ንፍርም። ድሕሪ ሰዓት 6 ከኣ መዓስ እየ እሞ ክምህር? ምስ ረሓቐ ገዛና ከ መዓስ እየ ክበጽሕ? እታ ናይ መወዳእታ ንገዛውትና ትኸይድ ኣውቶቡስ ድሕሪ ሰዓት 8:30 መሊኣ ረጊጻትካ እያ ትሓልፍ። መዓልታዊ ታክሲ ዓቕሚ ኣይኮነን። እታ ክሰርሓላ ዝኽእል ግዜ ኣዝያ ጸባብ እያ። ዋላ ንዳንኤል ከቢድዎ ሕጅስ። ንዓይ ክብል እዩ ክሳብ ሕጂ ኣብዚ ዘሎ። ከምዚ ኢልካ ክንበር ስለ ዘይክእል ግን ንሱ ብፍላይ ከኣ እሞ ክጣየስ ዝሕሰብ ስለ ዘይኮነ ስግረ ዶብ ንኺድ ንብል ኣለና በቃ ሕጂ። ሰፋኒት፣ ኣይትዓሽዉ። ሽዑ ኸ እንታይ ኢኹም ክትገብሩ? ክልቲኹም መን እዩ ክሕግዘኩም? ስግረ ዶብ እውን እኮ ስቕ ኢልካ ኣይከይድን እዩ። ንሰርሕ። ጥራይ ካብዚኣ ንውጻእ እምበር ካብዚ ዝኸብድ ዶ ክህሉ ኮይኑ? ኣብ ሱዳን ንመዓልታዊ ናብራኻ ዝኸውን ስራሕ ኣይሰኣንን እዩ። ኣበይ እሞ ከም ትሓስብዮ ተዝኸውን? ስቕ ኢለ ኣትኲረ ጥራይ ጠመትክዋ። ፈለማ እተላለናሉ ድሕሪ ትምህርቲ ኣብ ላዕላይ ዓራት ተሰቒላ ዳርጋ ሙሉእ መዓልቲ መጽሓፍ ከተንብብ እየ ዝሪኣ ነይረ። ድሒረ ኣዕርየ ዝፈለጥክዋ ዓቕሊ፣ ብስለትን ራእን ከም ሰብ ጥራይ ዘይኮነ፣ ከም መሓዙት ምቅርራብና ክሳብ ሎሚ እዩ ዘሐጉሰኒ። ሰፋኒት ካብቶም ሓደ ደረጃ ንቕድሚት ዝሰጎመ ኣተሓሳስባ ዘለዎም ሰባት እያ። ብብልጫታት ዝጸለወትንን ዝጸለኽዋን ዝሃለወትለይን ዝሃለኹላን ከይሃውተትኩ፣ ካብ ምሕዝነት ናብ ፍጹም ሕውነት ዝሰገረ ምቅርራብ እዩ ዘለና። ትምህርቲ ምስ ወዳእና ዝነበረ ወና፣ ኣብቲ ኣብ ቅድመይ ዘውራሕርሕ ዝነበረ ደም ዝሰረበ ዒንታ ፍጹም ምስ ሰኣንክዎ፣ ዝጸልመተ ተስፋ ኩልና ጎድኣኒ። ንዝኾነ ነገር ብዘገምታ ቀሰይ ኢላ ትዓዮ ህድእቲ ሶፊ፣ ንፍጥነትን በርገግን ህድማ ስደት ምስኣላ ሰኣንኩ። ኣብቲ ክትስደዶ ትሓስብ እሞ ዘይፈለጠቶ ሱዳን ጥራይ እኳ፣ ሕንቃቐን በጃኽንን ማማ ጸጋን ፍጹም ዓዲ ከም ዝርሕቕ ከይተፈለየቶ ክበርሃላ ተመነኹ። መለስለሲ ኢድን ከንፈርን ናይ ፍርቂ ሰዓት ፍልልይ ኣብ ዘይህብ ግዜ እትጠምዕ ሕንቅቕትን ምልክዕትን ሰፋኒት፣ ናይ ንሰርሕ ተስፋኣ ኣብ ትግባሪኡ ከብድን ሕቖን ከም ዝኾነ ክግምት ዝኽእል ክነሰይ፣ ነቲ ሃጽ ንኽትብል ዝደፍኣ ዘሎ ስምዒት ዝስዕር ስነ ሞጎት ስለ ዘይብለይ፣ ከረድኣ ተጸገምኩ። ንኽልተ ሰናብቲ ዝቐጸለት መዘክረይ ሓጻር ዛንታ ኣብዚ ተዛዚማ ኣላ። ፍቕሪ፣ ፍቕሪ፣ ፍቕሪ። ጸልማት ብጸላም ዶ ይቕንጠጥ እንትርፎ ብብርሃን? እሳት ብእሳት ነይብርዕን ብማይ እንድዩ ዝመክን። ጽልኢ ብቂም ነይጽገን እንትርፎ ብፍቕሪ። ንርሒብ ጉዕዞ ህይወት መመቀሪ፣ ናይ ክፍኣት መቕበሪ፣ ንተንኮል ሰዓሪ፣ ሰዓርዎ እታ ዝፍቕሪ። እቲ ዘይርድኦ ዋጋ ፍቕሪ፣ ንህልኽ ዝሓሪ፣ ዘይንታይዎ ሰላም ዝነብር ኣብ ጸላም፣ ንፍቕሪ እንተተሓሰመ ተመሰሎ ዝቐደመ፣ መጻጉእ ዝተረፈ ዕባራ፣ መስኪሩሎ እኮ እቲ ናብራ፣ ይዓኽ ሰላም ይሕሸና ብሓበራ፣ ብዘይ ሰላም የለን ልዋም። ኣማን ብርሃነ። ኣቐዲምና ኣብ መእተዊ ናይ ሕቶ ሰንበት ከም ዝገለጽናዮ፣ ናይ ሎሚ ሕቶና ብመልክዕ ምስላ ዝተዳለወን ሙሉእ ሓሳብ ናይቲ ምስላ ብምምላእ ዝቐረበ እዩ። ዛጊት መልሳ ረኺብኩማ ክትኮኑ ተስፋ እናገበርና፣ ንምዝኽኻር እታ ሕቶ ክንደግማ። ብሽንቲ ኣንጭዋ እተነድቀ መንደቕ። መልሲ ናይዛ ምስላ ብኸምዚ ይምላእ። ብሽንቲ ኣንጭዋ እተነድቀ መንደቕ ድሙ እንክንቁ ይፈርስ። ክደግሞ እየ። ብሽንቲ ኣንጭዋ እተነድቀ መንደቕ ድሙ እንክንቁ ይፈርስ። ዝኸበርኩም ሰማዕትን ተሳተፍቲ መደብና፣ ናይ ሎሚ ናይ ምዝንጋዕ መደብና እዚ ክትከታተልዎ ዝጸናሕኩም እዩ ነይሩ። መደባት ሬድዮ ድምፂ መድረኽ ብዘይናትኩም ተሳትፎን ኣበርክቶን ክትስስን ስለ ዘይትኽእል፣ ንእትህቡና ሓበሬታን ኣበርክቶን ብሃንቀውታ ኢና ንጽበዩ። በሉ፣ ክሳብ ዝመጽእ ሰንበት ብኻልእ ትሕዝቶ ንራኸብ። በብዘለናዮ ሰላም ምስ ኩላትና። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11678 ሜጋሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ምሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ዝኸበርኩም ሰማዕቲ ራድዮ EYSC፣ ሎሚ ሰንበት 2 ነሓሰ 2015 ዓመተ ምህረት እዩ። ሎሚ እውን ከም ወትሩ ዝተፈላለዩ ትሕዝቶ ዘለዎም መደባትን መዘናግዒ ደርፍታትን ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ናይ መብጽዓ ደሴት ሓበን ዘርኣ መሬት ዛብህግቲ ስፍራ ተኣምር ክትህቅን ብጽብቲ ክትከውን ነቒላ ኤሪትራ። ናይ መብጽዓ ደሴት ሓበን ዝበቑላ መሬት ዛብህግቲ ስፍራ ናይ ድኽነት ባሕሪ ሰጊርካ ብጻዕሪ ትርከብ ብጽግቲ ኤሪትራ። ፍቕሪ ክለብሰ ነውረይ ፈልሲ እንከሎ ኣብ ደመይ ንዓለም ንእሽቶይ ሃገረይ ንዓይ ንስኺ ዓለመይ ኣብ ዝኸድክዎ ላብ ልበይ ንቡር ረኺበ ከም ሰበይ ጥማር ወረቐት ኣብ ኢደይ ዘይንጽፍ ሓበን ኣብ ውሽጠይ እንተ ካብ ሰብ እንተ ካብ ተፈጥሮ ዝመጸ ሽግር ገጢምና ክንሰግሮ ኣሎ ዘይጸገበ ድራር እለት ብዙሕ እዩ ትርጉሙ ምንባር ማለት እንካብ ሕሰም ዘምጽኦ ሽበራ እንካብ ጸይቂ ትወልዶ መከራ ናጻ መታን ክትከውን ኤሪትራ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ዓደይ ብሓበራ፣ ሰላም ሰላም ኣሕዋት ብሓበራ። ዝፈረሰ ህድሞ ዳግማይ ብወፈራ ኣብዚ ትከል ዓንዲ ካብ ባህጊ ወፂእካ መሪር እዩ ቋሕ ኢልካ ምጥማቱ ጋህዲ ብብቕዓት ብመሰል ብኽእለት ብሕጊ ዝስራሕ ብሜላ ኮብኪብካ ብዓቕሊ ካብ ዝናቐስ ንህቢ እኳ ዝርከብ ወለላ። ፍቕሪ ክለብሰ ነውረይ ፈልስኺ እንከሎ ኣብ ደመይ ንዓለም ንእሽቶይ ሃገረይ ንዓይ ግን ንስኺ ዓለመይ ኣብ ዝኸድክዎ ላብ ልበይ ንቡር ረኺበ ከም ሰበይ ጥማር ወረቐት ኣብ ኢደይ ዘይንጽፍ ሓበን ኣብ ውሽጠይ እንተ ካብ ሰብ እንተ ካብ ተፈጥሮ ዝመጸ ሽግር ገጢምና ክንሰግሮ ኣሎ ዘይጸገበ ድራር እለት ብዙሕ እዩ ትርጉሙ ምንባር ማለት እንካብ ሕሰም ዘምጽኦ ሽበራ እንካብ ጸይቂ ትወልዶ መከራ ናጻ መታን ክትከውን ኤሪትራ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ኤረይ ብሓበራ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ ብሓበራ፣ ናይ ርሑቕ ቀረባ ብሓበራ። ሰስኑ፣ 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 ሽሕን ዋልታን ኩኑ ኢሎም እዮም ኣቦታት ክምሕጸኑ። ዓንበቡ ሰስኑ እሞ ተማሂርኩም ሃገር ኣሰልጥኑ ብደም ክምሕጸኑ፣ ሰስኑ እሞ ሽሕን ዋልታን ኩኑ። ሰላም ደቂ ዓደይ ብሓበራ፣ ሰላም ሰላም ኣሕዋት ብሓበራ። ላላላላላሎ፣ ላላላላላሎ፣ ናናናኔናኖ፣ ናናናኔናኖ፣ ላላላላሌላሎ፣ ላላላላላሎ፣ ናናናኔላሌ፣ ናናናናናና። ሰስኑለይ ቆልዑ ኤሪትራ፣ መብጽዓ ነሐድስ ብሓበራ፣ ሽሕን ዋልታን ክንኮና ኤሪትራ። ሰላም ደቂ ዓደይ ብሓበራይ፣ ሰላም ደቂ ኤረይ ብሓበራ፣ ናይ ርሑቕ ቀረባ ብሓበራይ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ ብሓበራ። ወግዓዊ መግለጺ ጉባኤ ቦሎኛ ኣብ ለንደን 2015። ጉባኤ ቦሎኛ ኩሉ ደላይ ፍትሒ ኣብ ዝቐርቦን ኣብ ዝምችኦን ብዛዕባ ጉዳይ ሃገሩ ከም ዝዝትን ዕዙዝ ተሳታፍነት ደለይቲ ፍትሒ ዘረጋግጽ ከባብያዊ ኣኼብኡ ኣብ 18 ሓምለ ኣብ ለንደን ብወግዒ ከፊቱ። እተን ሰለስተ ህጹጻት ዕላማታት መድረኽ ቦሎኛ እዘን ዝስዕባ እየን። ኣብ ውሽጢ ሃገር ዝነጣጠፉ ዘለዉ ዲሞክራስያውያን ሓይልታት ምጥንኻር፣ ቁጽሪ ኣብ መሪሕነት ዝመጹ መንእሰያትን ደቂ ኣንስትዮን ክብ ምባል፣ ነቲ ኣይ ተቓዋሚ ኣይ ደጋፊ ናይ ስርዓት ኮይኑ ብማዕዶ ዝዕዘብ ዘሎ ዝበዝሐ ክፋል ሕብረተሰብና ምጉስጓስን ኣብዚ እነካይዶ ዘለና ዲሞክራስያዊ ቃልሲ ዕዙዝ ኣበርክቶ ከም ዝህልዎ ምግባር። እዚ ንኽልተ መዓልታት ዝቐጸለ ኣኼባ ክሳብ 100 ዝኾኑ ዝተፈላለዩ ድሕረ ባይታን ፖለቲካዊ ኣረኣእያን ዘለዎም ደቂ ኣንስትዮ፣ ደቂ ተባዕትዮን መንእሰያትን ተረኺቦም። ኣብ ኣድላይነትን ኣተጋግብራን ሰላማዊ ቃልስን እዋናዊ ዓቕምን ተኽእሎን ኣብ ውሽጢ ሃገር ዝነጥፉ ዘለዉ ዲሞክራስያውያን ሓይልታት ኣብ ዝብሉ ዛዕባታት ዘተኮረ ዘተን ክትዓትን ንኽገብሩ ኣኽኢሉ። ኣብቲ ንኻልኣይ መዓልቲ ዝቐጸለ ኣኼባ ድማ መንግስቲ ህግደፍን ኣሰራርሓ ጸጥታዊ ትካላቱን ኣብ ትሕቲ ዝብል ኣርእስቲ ብሰፊሑ ተዘትዩሉ። ሓደ ካብ ኣዳለውቲ ጉባኤ ቦሎኛ ከም ዝበሎ፣ ጉባኤ ቦሎኛ ኤርትራውያን ደለይቲ ፍትሒ ዝሓቖፈ ኣኼባ ኮይኑ፣ ኣሳታፊ፣ ብግሉጽነት ዝዓይን ንዲሞክራስያዊ ኣሰራርሓ ዘኽብርን መድረኽ እዩ ክብል ንተሳተፍቲ ኣኼባ ገሊጹ። ብርግጽ ድማ እቲ ኣኼባ ብዝተፈላለየ ፖለቲካዊ መርገጻትን ኣረኣእያትን ዘለዎም ወገናት ብሓደ ንኽሰርሑ ባይታ ፈጢሩ እዩ። ብተወሳኺ፣ እቶም ኣዳለውቲ ጉባኤ ቦሎኛ ነዞም ኣብ ላዕሊ ክብ ኢሎም ተገልጹ ዕላማታት ንምዕዋት ጻዕርታትና ብኸመይ ኣብ መጻኢ ከም እነሐይል ኣመልኪቱ ህዝቢ ርእይቶኡ ንኽህበሎም ጸዊዖም እዮም። ገለ ካብቶም ብተሳተፍቲ ዝተዋህቡ ርእይቶታትን ለበዋታትን ንምግላጽ፣ ኣብ ቀጻሊ ጉባኤ ቦሎኛ በዓል ዒድን ካልኦት ህዝባውያን በዓላት ኣብ ዝኽበሩሉ ግዜ ይጽዋዕ። ዕዙዝ ተሳትፎ ደለይቲ ፍትሒ ንምርግጋጽ፣ ወግዓዊ ዕድመ ኣቐዲምካ ምዝርጋሕን ምቅላሕን፣ ስጡም ቁጽጽር ኣብ ልዕሊ ሃገራዊ ፖለቲካውያን ውድባትን ሰልፍታትን ዘካየዳ ጥንኩራት ህዝባውያን ማሕበረሰባትን ተጣበቕቲ ሰብኣውያን መሰላትን ንክህልዋና ኣበርቲዕካ ምስራሕ። ጉባኤ ቦሎኛ ለንደን ንሓያለ ማሕበራት፣ መራሕትን ኣገደስቲ ውልቀ ሰባትን ኣብ ትሕቲ ሓደ ጽላል ከቀራርብ ስለ ዝኸኣለን፣ ዘይነዓቕ ቁጽሪ ደለይቲ ፍትሒ ደቂ ኣንስትዮ ተሳተፍቲ ናይዚ ኣኼባ ንክኾና ስለ ዘተባብዐን፣ ብብዙሓት ካብ ተሳተፍቲ ጉባኤ ደገፍን ኣድናቖትን ኣትሪፉ። ስለቲ ዘካየዶ ሓያል ጻዕሪ እውን ተመስጊኑ። ኣብቲ ዝተጋብአ ኣኼባ፣ ተደጋገፍቲ ማሕበራት ኣብ ቀጻሊ ክግበሩ ብዛዕባ ዘለዎም ጉዳያት ዘትዮም። መድረኽ ቦሎኛ ንኽድንፍዕን ሓያል ጽልዋ ኣብ መስርሕ ዲሞክራሲ ቃልሲ ንኽህልዎን ዘኽእል ጠቐምቲ ውሳኔታት ኣሕሊፎም። እቲ ኣብ ውሽጢ ነሃሰ ኣብ ከተማ ኦክላንድ፣ ኣብ ወርሒ ጥቅምቲ ድማ ኣብ ከተማ ቦሎኛ ጉባኤኡ ዘካይድ መድረኽ ቦሎኛ፣ ከም መቐጸልታ ናይቲ ነዊሕ ራኢኡ ብምሉእ ርእሰ ምትእምማንን ነጻነትን በርቲዑ ዝሰርሓሉ ጉዳይ፣ ኣብ ውሽጥን ኣብ ወጻእን ዘለዉ ኩሎም ደለይቲ ፍትሒ ኣንጻር ስርዓት ህግደፍ ንኽለዓሉ ምጉስጓስን ምትብባዕን፣ ፈልሲ ዲሞክራሲ ኣብ ሃገርናን ህዝብናን ምትካል እዩ። ስለ ዝኾነ ሎሚ እውን ኩሉ ሃገራዊ ኣብዚ ዝካየድ ዘሎ ቃልሲ ብንቕሓት ክሳተፍ ደጊምና ንዕድም። መድረኽ ቦሎኛ፣ ለንደን፣ 21 ሓምለ 2015። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ጨርናዕ ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ነኸተሎ? ተበራበር ሓፋሽ ሻምላኻና ንዕሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ጨርናዕ ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ነኸተሎ? ተበራበር ሓፋሽ ሻምላኻና ንዕሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናፓልማት ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምዃን ኣብይዎ እምበር ኣታ ክንደይ እኳ ጽዒሩ። ዘበነ ጓዕጽጽ ውጥን ውራ ውራ፣ ታሪኽ ፍጸም ኣሎ ናብ ሜዳ ኤርትራ፣ ማዕከን ረድዮ ዓለም ሽቦ ክንገትራ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ውዲት ይተኣለም ይቀየር ሜላታት፣ ዓቐኑ ፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ ከንታዩ ምዝንጋዓት፣ ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። ኣጀብ! ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ካርቱም። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋእ፣ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕንበብ እዩ፣ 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 እዩ ፍትሓዊ መስመርና። ከርቱም። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። መጸ ወራሪ ነባር ሰውራ ሓራሪ። ዝመጸ ይምጻእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰውራ ሓራሪ። ዝመጸ ይምጻእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰውራ ሓራሪ። ዝመጸ ይምጻእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰውራ ሓራሪ። ዝመጸ ይምጻእ ወራሪ ነባር ሰውራ ሓራሪ። ቃልስና ንልዕልና ሕጊ እምበር ንልዕልና ሰብ ከይከውን ሓደራ። ሓያል ተወፋይነት፣ ማእለያ ዘይብሉ መስዋእቲ ዝተኸፍላ ሃገርና ኣብ ምንታይ ኩነታት ከም ዘላ ዳርጋ መስክሩለይ ዘየድልዮ ሓቂ እዩ። ይኹን ደኣ እምበር፣ ካብ ዝሓለፈ ቃልሲ ኣንጻር ባዕዳውያን ገዛእቲ እንመሃሮ እንተሃልዩ፣ ዝበዝሕ ሓፋሽ ዓቕምታቱ፣ ፍልጠቱን ጸጋታቱን ናብ ቃልሲ እንከወፊ፣ ገለን ከኣ ብፍላጥ ኮነ ብዘይፍላጥ ማዕረግን ዝናን ውልቀ ሰባት ንኸተዓባብዩ፣ እረ ገሊኦምሲ ልዕሊ ዘበርከትዎ ልዕሊ ዓቕሞምን ክብርታት እናሃቡ ግዜኦምን ንእስነቶምን ኣብልዮሞ እዮም። ስለ ዝኾነ ከኣዩ ነዚ እንሪኦ ዘለና ብተግባር ሃገርን ህዝብን ዝበታትን ውልቀ መላኺ ዝሰራሕና። ሕጂ እውን ካብ ዝሓለፈ ጌጋታትና እንተዘይተማሂርና ዳግማይ ግዳያት ከይንኸውን ሓደራ። ኣብ ዝተፈላለዩ ጽሑፋትን መደረታትን መራሕቲ ዝመስሉ ብጹኣን ክንዕዘብን ክንርእን ኢና። እንተኾነ ቃልስና ሕግን ልዕልና ሕግን ንምንጋስ እምበር ኣብ ውልቀ ሰባት ከይሕጸር ጥንቃቐ ንግበር። መበገሲ ጽሑፈይ ኣብ ከተማ ለንደን ዝተሰላሰለ ብስም ቦሎኛ ፎረም ዝፍለጥ ንሳልሳይ ግዜ ከም ዝተኻየደ ዝፍለጥ ኮይኑ፣ ከምተን ኣቐዲመን ኣብ ከተማ ቦሎኛ ዝተኻየዳ ጉባኤታት እቲ ቴማ ሓደ እዩ። ሽግር ኤርትራ ፍታሕ ብኤርትራውያን ዝብል፣ ኣብ ዓቕምታት ኤርትራውያን ዝኣምን፣ ብኤርትራውያን ዝውነን ነጻ መድረኽ ናይ ዘተ፣ ብኡ ኣቢልካ ኸኣ መሰል ኩሉ ዜጋ ከውሕስ ዝኽእልን ባህልን ልምድን ዘተታት ምጽውዋርን ዜጋታት ንምብርታዕ ዝዓለመ እዩ ነይሩ። እዚ ብመሰረቱ ኣብ ውሽጥን ኣብ ደገን ዝርከብ ጸጋታት ኤርትራ ዝኣምን፣ ሓይሊ ንምዕንባብ ዘሐይል ጻዕርን ዘካየዱ ገና ዘካይዱ ዘለውን ዜጋታት ከየመስገንክዎም ክሓልፍ ኣይደልን። እዚ ክንብል ከለና ግን ንክውንነት ፖለቲካዊ፣ ጂኦግራፊካዊ ከምኡ እውን ቁጠባዊ ዝምድናታት ምስ ጎረባብትና ይኹን ካልኦት ሃገራት ዝምድናታትና ኣብ ክልቲኣዊ ረብሓ ዝተመርኮሰ ኣብ ዝለዓለ ጥርዚ ንምብጽሑ ዘይተኣደነ ስራሕ ጻዕርን ከም ዘድሊ ብተግባር ይኣምን። ጎረባብቲ ሃገራት ንጉዳይ መስርሕ ለውጢን ዲሞክራሲ ብኤርትራውያን ዓቕምታት ክምእከል ከኣ ሓገዘን ከበርክታ ይትስፎ። ኣብ ጉባኤ ቦሎኛ ለንደን ኣብ ዓቕምታት ኤርትራውያን ኣብ ውሽጥን ኣብ ደገን ዘተኮረ ጸጋታት ኤርትራውያን ንምትእኽኻብ ዘተታት ኣካይዱ። ኣብቲ ዘተታት፣ እዚ ብገለ ብድሕሪት ዘወርቲ ኣለውዎ፣ ገለ እውን ኣብቲ ጉባኤ ዘይተሳተፉ ባእታታት ከም ዝውነን፣ ገለ እውን ከም ዘነበሩ ጌርካ ዘይጭበጥ ወረታት ክንዛሕ ከም ዝቐነየ፣ ንተሳትፎ ሓፋሽ ንምግታእ እውን ብዙሕ ወረታት ከም ዝተዘርግሐ ሰሚዕና ኣሎና። ንሕና እቶም ኣዳለውቲ ከም ኩሉ ማሕለኻታት ህይወት ኣካልን መስርሕን ቃልሲ ኢልና ንኣምን፣ ብዝተኻእለ መጠን ዋንነት ዋዕላ ናይ ህዝቢ ንምግባሩ ከኣ ንቃለስ። እዚ ዘተታት ቀጺሉ እዩ። ሕጂ እውን ኣብ ቤይ ኤርያ ኣብ ከተማ ኦክላንድ ክካየድ ይሸባሸብ ኣሎ። ኩሉ ዓቕምታት፣ ተኽእሎታት ንምዝታይ ነዚ ኣብ ኤርትራ ዘሎ ስርዓት ሓደ ውልቀ መላኽን ኣገልገልኩን ነቶም ንኸይጸድፍ ደው ኣቢሎሞ ዘለዉ ኣዕኑድ ንምስባሮምን ዘኽእል ዘተታት እሂን ምሂን እንበሃሃለሉ መድረኽ ተዳልዩ ኣሎ። እዚ ዘተታት ከኣ እዩ መሰረትን ስምረትን ሓድነትን። ስለዚ ትጽቢት ህዝብና ዝማእከሉ፣ ልዕልና ሕጊ ንምንጋስ መሰረት ናይ ስምረትን መስርሕ ፖለቲካዊ ህንጸትን ናይ ዘተ መድረኻት ምዃኖም እንተ ኣሚንና፣ ጉዕዞና ናብ ቦሎኛ ኦክላንድ ነቕንዕ። ካብዚ ንሕና እንሪኦ ዝተፈለየ ዝርእን ካልእ ቀያሲ ሓሳብ ኣለኒ ንዝብል ውድብ ይኹን ማሕበር፣ ከምኡውን ውልቀ ሰብ፣ እቲ ማዕጾ ክፉት እዩ። ሃየ ንዛተ፣ መሰረት መጻኢ ወለዶታት ኤርትራ ንኸነጣጥሕ። ኣብ መስርሕ ቃልሲ ንዲሞክራሲ ድኽመታት ብምእላይ፣ ጸጋታትና ብምብርባርን ጻዕርታትና ብምሕያልን ኢና ክንዕወት ንኽእል። ኣብ ዝተፈላለየ ኣጋጣሚታት ንሪኦ ፖለቲካዊ ቅንጸላታት ብህጹጽ ደው ኣቢልና፣ ፍልልያትና ከም ጸጋታት ብምውሳድ ቃልስና ነሐይል። ቃልሲ ኣብ ፌስቡክ፣ ፓልቶክ፣ መዘናግዒ ቦታታትን ኣብ ውራይ ተሓጺሩ ከይተርፍ፣ ከይዕቀንን ኣንፈቱ ከይስሕትን ናብ ውደባታት ከነተኩርን ተወዲብና ምስ ዝመስሉና ክንቃለስን ይግብኣና። ዘይተወደበ ቃልሲ ንረብሓ ገባቲ ስርዓት ካብ ምዃን ሓሊፉ ዘበርክቶ ነገር የልቦን። እዚ ሎሚ ፋሕ ኢሉ ዝረኣየና ተቓውሞ፣ ከምቲ ኣብ ደቡብ ኣፍሪቃ ብናይ ስነ ሓሳብ ፍልልይ ነዊሕ ዓመታት ፋሕ ኢለን ዝነበራ እሞ፣ ደሓር ኣብ ግዜ ለውጢ ዝተኣከባ ልዕሊ 700 ውድባትን ማሕበራትን፣ ኣብ ብሕግን ግዝኣተ ሕግን ትመሓደር ኤርትራ ክእከባ ተስፋይን ተስፋ ውጹዕ ህዝቢ ኤርትራን ምዃኑ ይኣምን። ከም ተወሳኺ ዝላበዎ፣ ምእንቲ ውልቃዊ ሓርነቱ ከምኡ እውን ሓርነት ህዝቡን ዝቃለስ፣ ኪኖ ድኽመታት ጸላእትኻ ምጽብጻብን ብመዓልታዊ ብዝፍጸሙ ገበናት ምቑዛምን፣ ኣብ ናይ ሓባር ጽምዶታት ክንከይድ ዘኽእሉና መንገድታት ንሃንድስ። ኣብ መወዳእታ፣ ንኹሉ ኣካል ህዝቢ ኤርትራ ኣብ ዝግበር ቃልስታት ኣበርክቶኡ ከዕዝዝ ይጽውዕ። ቃልሲ ወለዶታት ኤርትራ ክቕጽል እዩ። እዮብ ጸጋይ፣ EYSC፣ ዓባይ ብሪጣንያ፣ 31 ሓምለ 2015 ዓመተ ምህረት። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። መሳክብካ ካባቱ ምስል ሓዩ ትደረር ሳኪ እንተ ምንባሮ ትወስርር ሓጺኒ ኮማተን ከወሳትር ኣበለም ትወደ ክምበር ስምምታ ተልጋት ከግል ኣባያት ኣድማይለት በድል ቀሎት ወዴት ትኣድብር ኣሳድር ኣሳድር ኣለም ከሕላለ ምዛን ሓየት ብሬን ክዕብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ግንደል። ሓየት እንተ መንበዲርካ ብኣማን ኣማን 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 ኣጋሕካሁ ኣባይካ ይታስኑ ኣዜማ ዋድኻላ ኣጋሓማ ሓየት እንታ ኣዜማ። ሓየት ሮሪብ እንታ ትተብር ከደም ምምያይካ ኣምባሴራ ደንደን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሕዳሌ ጋድም ሰምሃር ወደንከል ትደሬ ገናድል ገናድል ኣለብካ ሕላሌ ምዘን ሓየት ብሬንካ እብ ሓብሬ ኣከበይ ሰላም ሕሳላ ኣትዋሌ ገቢል ፍራሕ ወለቕ ሰንግዋሬ ተማ ኣጀል መስታምር መዳይንከ ኣተክሪ። ክቡራት ሰማዕቲ ራድዮ EYSC፣ እዚ መደብ ንኹልኹም ኤርትራውያን መንእሰያት ንኸባራትዕን ንኽስሕልን ኣብ ቃልስን ዲሞክራሲ ድማ እጃምኩም ንኸተበርክቱ ዝዳለው መደብ እዩ። ራድዮ EYSC ብዘይ ኣፈላላይ ንኹሉ ኤርትራዊ ብማዕረ ዘገልግል ካብ ህዝቢ ናብ ህዝቢ ዝዓለመ መደብ እዩ። ዝኾነ ይኹን ጽሑፋት ወይ ርእይቶ ምስ ዝህልወኩም ኣብ ኢሜይል ኣድራሻና info@eysc.net ኢልኩም ስደዱልና። ጠለባትኩም ንምፍጻም ኩሉ ግዜ ድልዋት ኢና። እምበኣርከስ ምስዛ ትደርፍ ዘላ ናይ ድምጻዊ ወዲ ሸኽ ደርፊ ክፋነወኩም። ኣብ ዝመጽእ ሰንበት ብኻልእ ትሕዝቶ ስጋብ ንራኸብ ድማ ሰላም ቅነ። ሓየት ሮሪብ እንታ ትተብር ከደም ምምያይካ ኣምባሴራ ደንደን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሕዳሌ ጋድም ሰምሃር ወደንከል ትደሬ ገናድል ገናድል ኣለብካ ሕላሌ ምዘን ሓየት ብሬንካ እብ ሓብሬ ኣከበይ ሰላም ሕሳላ ኣትዋሌ ገቢል ፍራሕ ወለቕ ሰንግዋሬ ተማ ኣጀል መስታምር መዳይንከ ኣተክሪ። ሓየት እንታ ምን በዲርካ ኣማን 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 ኣጋሕካሁ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንታ ኣዜማ። ሓየት እንታ ሓየት እንታ ሓየት እንታ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሸባይ ወትፋይ በጠት መንዳላይ ከማ ከማ ክማንዋይ ካረፈዩ ደሸባይ ክማንዋይ ካረፈዩ ደሸባይ።